ክልተ ሰብኣይ እቲ ሓደ ፈሪሳዊ እቲ ካልኣይ ከዓ ተጋዊ ክጽልዩ ናብ ቤት መቕደስ ደየቡ። እቲ ፈሪሳዊ ደው ኢሉ ብልቡ ኣምላኽ ኣብ ሰሙን 2 መዓልቲ እጸውም ካብ ኩሉ ገንዘበይ ከዓ 10 ኣውፅእ ከምቶም ካልኦት ሰባት ከተርቲ ዓመጽቲ ዘመቲ ወይ ከዓ ተጋዊ እዚ ስለ ዘይኮንኩ ኣመስግነካ ኣለኹ ኢሉ ጸለየ። እቲ ተጋዊ ግና ኣብ ርሑቕ ደው ኢሉ ንዓይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ኢየሱስ ከዓ በለ ርእሱ ልዕል ዘብል ኩሉ ይዋረድ ርእሱ ዘትሕት ግና ልዕል ይብል እሞ እዚ ሓለፋ እቲ ጻዲቕ ናብ ቤት ከም ዝወረደ እብለኩም ኣለኹ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውበት ኣምላኽ እዩ እምበር ካባኻትኩም ኣይኮነን። ንሓጢኣት ሞይትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ብቁስሉ ኢኹም ዝሓወኹም። ሓጢኣት የብልናን እንተበልና ንርእስና ንጥብር ኣለና እታ ሓቂ እውን ኣባና የላን። ሓጢኣትና እንተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ እውን ከንጽሐና እሙን ጻድቕ እዩ።